ሰብኣይን ሰበይትን ክልተ ደቆም ሒዞም ንግደት ከይዶም ሓደ ግዜ። እቲ ድኻ እንድዩ ኩሉ ግዜ ንግደት ዝኸይድ ብእምነት፣ እቲ ካልእ ከም ቱሪስት ኮይኑ እዩ ዝኸይድ። እንዳተመልሱ ግን ሓደጋ ኣጋጢምዎም፣ ማኪና ተጓኒጻ፣ እቲ ሰብኣይን እቲ በኹሪ ወዶምን ሞይቱ። ናይ ወዳን ናይ ሰብኣያን ሞት ድሂልዋ ስለ ዝነበረ፣ ነዚ ሓደ ቆልዓ ኡፍ ኡፍ እንዳበለት እያ ኣዕብያቶ። ተጠንቀቕ፣ ማኪና ገለ እንዳበለት ከም ዘይንቀሳቐስ ገይራቶ። ሓደ ግዜ ኣጋይሽ መጺኦማ፣ ኣብቲ ገዛ ከኣኒ ገለ ነገር የሎን። ድኻ ሰበይቲ እያ። ሽዑ ነዞም ኣጋይሽ ሻሂ ከተፍልሓሎም ደልያ፣ ነዚ ቆልዓ ኪድ ሽኮርን ሻህን ኣምጽኣለይ ኢላ፣ ኣብዛ ነጸላኣ ቆጺራተን ዝነበረት ሰናቲም ኣውጺኣ 10 ሳንቲም ሂባቶ ወጺኡ። ንሳን ኣጋይሻን ከኣ ቀባሕባሕ እንዳበሉ ነዊሕ ጸኒሖም። እቲ ቆልዓ ደንጉዩ። ሽዑ ዓቕላ ጸቢብዋ ነጸላ ኣልዒላ ደገ ትወጽእ ኣላ። ደሃዩ ክትፈልጥ ቀንፈዘው ክብል ጸኒሕዋ። ኣንታ ሽኮር ኣምጽኣለይ ዘይበልኩኻ እንታይ ኾንካ? እሞ ኣንቲ ኣደይ ምሽ ማኪና ከይረኣኺ ኣይትሕለፊ ኢልክኒ ኢሉ። ማኪና ከኣ ኣይሓለፋን ይብላ ኣሎ። ሕጅስ ኣብ መንጎ እዛ ሰበይትን ወዳን ኣብ ዝነበረ ዘረባ እንታይ ጌጋ ነይሩ መስለኩም? ኣብ ታሕቲ ግለጹለይ። ሰላም፣ ኣብ ናይ ሎሚ ነጋሪት 137 ብዛዕባ ካልእ ኣደይ ኣበባ ኣብ ሓንጎለይ ዝቐረጽኩዋ ጥራሕ ዘየላ ሰበይቲ ብዛዕባኣ ከዕልለኩም እየ። ኣብ ኣዲስ ኣበባ እዩ። ድሕሪኡ ኸኣ ሓንቲ ስእሊ ኣላ፣ ነዞም ንሕና ንሱ ብጣዕሚ እያ ተቐይሞም፣ የጉርዑ ቆሎ ይመጾም። ስለምንታይ ምዃኑ እስከ ክፈልጥ ምደለኹ ካባኹም። ካብኡ ቀጺልና ፕራይም ሚኒስተር ኣብይ ካብ ደበና ማይ ከዝንብ እየ ኢሉ ግመ ኣምጺኡ፣ ብዛዕባኡ እውን ከዕልለኩም እየ። ኣብ መጨረሻ ኸኣ ኩሉ ግዜ ትሰምዑኒ እንዲኹም፣ እዚ ወጋሕታስ ባዕሉ እንተዘይመጸ ስሒብና ጎቲትና ከነምጽኦ ኣለና እብል እንዴ። መን እዩ እቲ ክጎትት ዘለዎ፣ መን እዩ እቲ ቅልጽም ዘለዎ ጸሓይ ጎቲቱ ከምጽእ ዝኽእል? ከኣ ከምዚ ናብ ግዜ ካልኣይ ውግእ ዓለም ዝነበረ ኣብ ጀርመን ኣርባይት ማኽት ፍራይ ዝብል ካምፖታት ነይሩ እንድዩ፣ ከምኡ ዝመስል ኣብ ኤርትራ ኣለና። ብዛዕባኡ ጠቓሊለ ክዛረብ እየ። ኣብ እግሪ መገድኹም ከኣ ኩሉ እቲ ዝጠዋወቕ ጠውቆ፣ ሳብስክራይብ ገለ ዝብል ዘሎ ከይትርስዑ። ሰናይ ምክትታል። ኣብ ዝሓለፈ ክረምቲ ኣብ ነጋሪት 113 ኣብ ሶኖማ ገለ ስእልታት ከም መቕድም ገይረ ኣቕሪበዮ ነይረ። ኣብ ዝሓለፈ ሰሙን ከኣ ብሶኖማ ከይደ ነይረ፣ ሕጂ ሳብታ ቦታ ክምለስ እንታይ ለውጢ ከም ዝገበረት ክርእያ ኢለ ብኡ ሓሊፈ ነይረ። ኣብ ቀረባ ግዜ እቲ ወይኒ ክእረ እዩ፣ ክጽሞቕ እዩ፣ ኣብ ጠራሙዝ ኣእትዮም ክሸጥዎ እዮም። ሕጅስ ምስ ተሸጠ መን ኮን ይሰትዮ ኸውን ኢለ ሱቕ ኢለ ንበይነይ ተጨኒቐ። ምናልባት ሓደ ተለቂሑ ወይ ድማ ካብ ቀለብ ደቁ ቆሪጹ ንስኽራኑ ወይ ድማ ሰኺሩ ቤተሰቡ ክቕጥቅጥ ይሓድር ይኸውን፣ ወይ ድማ ሰኺሩ እንዳዘወረ ሓንቲ ከምዚ ኣደይ ኣበባ ሽኮር ኣምጽኣለይ ኢላ ዝለኣኸቶ ቆልዓ ክቐትል ዶ ኸውን? ኣደይ ኣበባ ከኣ ማኪና ከይረኤኻ ከይትሓልፍ ክትብሎ ኮላ ነዝን ወዲ ከምዝን ፈሪሃ እያ። ሓደ ሓደ ግዜ ንሕና ከም ቆልዑት ልክዕ እቲ ዝበሃለና ዘሎ ዘረባ ኣጸቢቕና ስለ ዘይንሰምዖ ወይ ከምቲ ንሓስቦ ዘለና ክኾነልና ብጌጋ ንርድኦ፣ ብጌጋ ስጉምቲ ንወስድ። ሕጂ ሕሰቡ እሞ እዚ ዘረባ ኣብ መንጎ ኣደይ ኣበባን ኣብ መንጎ ወዳን ዝነበረ ኣብ ሓደ ሓላፊ ሰራዊት ኣብ ትሕቲኡ ዘሎ፣ ብረት ኣብ ትሕቲኡ ዘሎ፣ ሞትን ህየትን ክእዝዝ ዝኽእል ሰብ እንተ ደኣ ከምዚ ዓይነት ጌጋ ሓበሬታ ወይ ጌጋ ዘረባ ወይ ጌጋ ዝተረድኦ ዘረባ እንተሎ ክንደይ ህልቂት። ከምዚ ብዘይምርድዳእ ዝኽፈት ውግኣት ብዙሕ እንድዩ። እቲ ዝነድድ ከኣ ካልእ ሰብ እዩ፣ እቲ ዝጋገ ዘሎ ሰብ ኣይኮነን። እሞ ክሳብ ክንዲ ምንታይ ሓደጋ እዩ? ከም ትምኒተይ እንተዝኾነለይ ግን እዘን ወይኒ ገለ ሰባት ኣብ ሓደ ሬስቶራንት ሮማንቲክ ሽምዓ ወሊዖም ቀስ ኢሎም ወይ ምስ ኣዕሩኽቶም ገለ እንዳዕለሉ ክሰትይወን ደስ ምበለኒ። ሕጅስ ብዛዕባ እዚ ሕርሻ እንታይ ኣተሓሳሲቡኒ መስለኩም? ካብ 1991 ክንደይ ግዜ ማእቶት ገይሮምሉ ኣለዉ? ክንደይ ግዜ እዩ ተቐንጢቡ፣ ተጸሚቑ፣ ክንደይ ሰብ ኣስሪሑ፣ ክንደይ ንብረት፣ ክንደይ ገንዘብ ኣፍርዩ እዩ? 30 ዓመት ማለት እዩ። ሕጂ እዚ ትርእይዎ ዘለኹም መበል 31 ዓመት ከኣኒ ክቕንጥቦ እዮም ድሕሪ ቁሩብ መዓልታት። እቲ ናትና ሽግር ግን እንታይ እዩ? እቶም ሰብና ክጠፍኡ ከለዉስ ካልኣይ ግዜ ክንመልሶም ኣይንኽእልን ኢና። ንዘለኣለም እዮም ዝኸዱ። ገረብ ናይ ወይኒ ግን ይቑረጽ፣ ካልኣይ ግዜ እዩ ዝፈሪ። ኣብ ህይወት ይምለስ እዩ ካልኣይ ግዜ። ናትና ግን ኣብ ህይወት ክምለሱ ኣይክእሉን እዮም እቶም ዝኸዱ። ክንመልሶም ኣይንኽእልን ኢና። ንዘለኣለሞም እዮም ዝጠፍኡ። እሞ ኣብ ዝሓለፈ 30 ዓመት ክንደይ እዮም መንእሰያት ዕድሚኦም ዓመታት ኣጥፊኦም? ክንደይ እዮም ተማሂሮም ፍርያት ዝገበሩ? ክንደይ እዮም እዚ ዝሓለፈ 30 ዓመት ብደስታ ዘሕለፍዎ? ክንደይ እዮም ከ ተቐዚፎም ክሳብ ሕጂ ምሳና ዘየለዉ? እሞ ሕጂ ብታ ካልኣይቲ ኣደይ ኣበባ ንኺድ። ሓንቲ ጠባይ ኣላትኒ፣ ሕማቕ ድያ ጽቡቕ ኣይፈልጥን፣ ግን ዝተጻሕፈ ነገር ሱቕ ኢለ ከንብቦ ኣለኒ። ዋላ ታኒካ ተረኺበ ሱቕ ኢለ የንብቦ። እዚ ድኳናት ኣብ ገለመለ ዝጸሓፍ ኩሉ ሱቕ ኢለ እየ ዘንብቦ። ከምኡ ኣመል ኣለኒ። ሕጂ ሕማቕ ድዩ ጽቡቕ ኣይፈልጥን። መጀመርያ ኣዲስ ኣበባ ምስ ከድኩ ዘወርወር እንዳበልኩስ ኣደይ ኣበባ ስጋ ቤት፣ ኣደይ ኣበባ ቡና ቤት፣ ኣደይ ኣበባ ሆቴል ገለ ይብል። ሕጅስ ወይ ተዓዊትላ ሰበይቲ ክሳብ ክንዲ ምንታይ ሃብታም እያ እዛ ኣደይ ኣበባ እብል። ሕጂ እታ ወዳ ዝለኣኸት ዝበልኩኹም ሰበይቲ ንዓኣ ዘኪረ። ሕጅስ ክንደይ ተዓዊትላ ሰበይቲ ገለ ኢለስ ከድንቓ ጀሚረ። ደሓር በዚ ንፋስ ስልክ እንትኸድኩ፣ እሱ እሞ ከዓኒ ኩሉ ኣደይ ኣበባ እዩ። እቲ ድኳናት እንዳ ኣደይ ኣበባ፣ እንዳ ስጋ፣ እንዳ ስዋ፣ እንዳ ባር፣ እንዳ ሆቴል፣ ኩሉ ኣደይ ኣበባ፣ ኣደይ ኣበባ እዩ ዝብል። ሕጅስ እንታይ ደኣ ንፋስ ስልክ መንገድ ዝብሎ፣ ኣደይ ኣበባ መንገድ ዘይብሎ ኢለስ ተገሪመ። ደሓራይ ምስ ገለ ኣዕሩኸይ ምስ ተራኸብኩ ነጊረዮም፣ እዛ ሰበይትስ ክሳብ ክንዲ ምንታይ ውሪቲ እያ፣ እዚ ኩሉ ንብረት ኣለዋ ገለ ኢለዮም፣ ብሰሓቕ ሞይቶም ተፋሒሶም። ሕጂ ኣነ ከኣ ተዳሂለ፣ እንታይ እዮም ኮይኖም ደኣ ዝስሕቁኒ፣ እንታይ ደይለ እየ ገለ ብሎም። ሽዑ ነጊሮምኒ። ለካስ እቲ ኣነ ኣደይ ኣበባ ኢለ ዘንብቦ ዝነበርኩ ኣደይ ኣበባ ዝበሃል ኣበባ እዩ። እዚ ኣበባ ከዓኒ ኣብ መስከረም ዝወፅእ ብጫ ኣብዚ ኢትዮጵያ ውሩይ እዩ። ሕጅስ ንሱ ኢሎም ኣላልዮምኒ። ስሒቐ ተማሂረያ ወፅእ የብለኩም። እዚ ግን ሓንቲ ጉድኣት የብሉን። ነቶም ኣዕሩኽተይ መስሓቂ ኮይንዎም፣ ንዓይ ከኣ ትምህርቲ ኮይኑኒ፣ ሓዳሽ ቃል ፈሊጠ፣ ሓድሽ ኣበባ ፈሊጠ። ግን ሽዑ ደም ደም ዝሽትት ጀነራል ሰራዊት ኣብ ትሕተይ ዘለኒ ገለ ነይረ እንተዝኸውንሲ፣ ስለምንታይ ከምዚ ዝገበርኩም ኢለስ ብጌጋ ተረዲኤ፣ ዋላ እሱ ተዘይኮነስ ካልእ ዘረባ እውን ብጌጋ ተረዲኤ ክሳብ ክንዲ ምንታይ ጥፍኣት ከስዕብ ይኽእል ነይረ ሕሰብዎ። እሞ እዞም ናይ ኢትዮጵያ ጎረባብትና ከዓኒ ካብ 80 ንላዕሊ ብሄር ብሄረሰባት ዝብልዎም ዘለዎም፣ ካብ 50 ድዩ ገለ ዝኸውን ቋንቋታት ዝዛረቡ ኮክቴይል እዩ። እሞ ንሳቶም ከዓኒ ፈጺሞም ልቦና የብሎምን። እዚ ነገር እዚ ሒዞም ኩሉ ግዜ ብሓዊ ምስ ተጻወቱ እዮም። ነዚ ነገር እዚ ኣቃልቦ ሂቦም ክእረሙሉ እንተዘይከኣሉ ከዓኒ፣ እታ ዓዲ እንድዒ ተስፋ ዘለዋ ኣይትመስልን እያ። ከምዚ ኳሕኳሕ ንዘለኣለም እያ ክትነብር። እዚ ከምዚ ጃምላዊ ጽልኢ፣ ጃምላዊ ኣንጻር ህዝቢ ወፈራ ከዓኒ ኣደርዑ ህዝቢ ትግራይ ይኸፍሎ ኣሎ። ደሓን ንሱ ሕጂ ጽንሓልና እሞ፣ ኣብይ ቅድሚ ገለ ኣዋርሕ ደመና ከነዝንብ ኢና ይብል ነይሩ። ብዛዕባኡ እስከ ክዛረበኩም። ህዝቢ ኤርትራ ብማይ ስእነት ይካሰስሉ ዝነበሩ ግዜ፣ ኢሳያስ መልሲ ሒዙ መጺኡ። ማይ ኣባኹም ኣይመጽእን እዩ፣ ንስኹም ኣብቲ ማይ ዘለዎ ኺዱ ኢልዎም። እዚኣ ብጣዕሚ ጽብቕቲ ሓሳብ እያ። ሕጂ ከኣ ኤሌክትሪክ ስኢና ከይትብልዎ፣ ኤሌክትሪክ ስኢና እንተልኩሞ እሞ፣ ኪዱ ኣብቲ ህዳሴ ግድብ ኣብኡ ኪዱ ብኡ ኣለኩም ኤሌክትሪክ ክብሎም እዩ። ዝኾነ ኮይኑ ኢትዮጵያ ስለምንታይ እያ ማይ ስኢና? ኣብይ ካብ ግመ ማይ ክንዝንበላ ዝደለየ። ኣነ ከም ዝኣምኖ፣ ከም ዝፈልጦ ከኣኒ ኢትዮጵያ ኣምላኽ ምሉእ ማይ፣ ምሉእ መሬት፣ ምሉእ ለምለም ዘይተዓደልዎ ነገር የብሎምን። ቅድሚ ሕጂ ኢለ ነይረ፣ ሕጂ እውን ይብል ኣለኹ። ዝኾነ ጥፍኣት እንድሕሪ መጺኡ፣ ጥሜት ተመጺኡ፣ ዓጸቦ፣ ዝኾነ ነገር እንድሕሪ ወሪድዎም፣ ፈጺሞም ምስ ኣምላኽ ክካሰሱ የብሎምን። እታ ትግባእ ኩላ ሂቦም ካብ ሰቦም ንላዕሊ ግን ክጥቀምሉ ይከኣሉን። ንዕኡ ገዲፎም እዮም ስቕ ኢሎም ደም እንዳሸተቶም ኩሉ ግዜ ለይትን መዓልትን ዝቃተሉ። ብ1988 ዝወጸት ሙቪ ኣላ፣ ኣይ ዳስቲን ሆፍማን ሬይን ማን ትብል። ሕጂ ከኣኒ ኣብይ ሬይን ማን ኮይኑ ተራእዩኒ። እሞ ኣብይ ከኣኒ እዚ ግመታት እንተዘይዘነበስ በፍንጭኡ ከነዝንቦ ኢና ኢሉ ይፍክር ነይሩ ኣብቲ ግዜ እቲ። ምናልባት እዞም ዓበይቲ ትዝክሩ ትኾኑ፣ ኣብ ኤርትራ ኣብ ስሳታት እዩ ነይሩ፣ ንእሽተይ እየ ነይረ፣ ቁሩብ እዩ ዝዝከረኒ እዚ ዝብሎ ዘለኹ ዘረባ። ሓረጎት ኣባይ ከንቲባ ናይ ኣስመራ ኣብ ዝነበረሉ ግዜ፣ ድርቂ ኮይኑ ማይ ተሳኢኑ ኣብቲ ግዜ እቲ፣ እቲ ጋዜጣታት እንታይ ይበሃል ነይሩ? በዞም ኣሜሪካን ዶ ብገለ ዶ ተሓጊዝና ነዚ ግመ ከም ዝዘንብ ክንገብሮ ኢና ገለመለ ኢሎም ጽሒፎም። እቶም ዓበይቲ በቃ ገሪምዎም፣ እዋይ መንኮር መንኮር መንኮር፣ ሕጂ ኣብ ስራሕ ኣምላኽ ምእታው ኢሎም ናይ መጨረሻ የስተንትኑ ነይሮም። ግን ድሕሪኡ እንታይ ከም ዝኾነ ይፈልጥን ማይ ነፍሒ ገለ ዝበሃል እውን ሽዑታት እዩ እቲ ሓሳባት ተጀሚሩ ዝነበረ፣ ዋላ ነይሩ እቲ ዲጋ ኣይፈልጥን፣ ግን ከምኡ ዝበሃል ሓሳብ ነይሩ። ሕጂ ሳበ እዮም ከዝንብዎ ክበሃል ከሎስ ነዚ ግመ ተኩሶም ኣብቲ ማይ ነፍሒ ከም ዝወርድ ክገብሩ እዮም። ዝርዝሩ ጸቢቐ ኣይዝከሮን። እቲ ሽዑ እቲ ቁሩብ ዕብይ ዝበልኩም ሰባት ዝነበርኩም እንድሕሪ ትፈልጥዎ ኮንኩም እንታይ እዩ ነይሩ እቲ ነገር ኣጸቢቕኩም ኣካፍሉና። ግን ከምኣ ከም ዝነበረት ርግጸኛ እየ ዝክራ እየ። ሕጅስ ኣረጊት ጋዜጣ ናይ ሕብረት እዩ ረኺቡ ዝኸውን። ኣብይ ነቶም ኤር ፎርስ ከይዱስ ሂዱ የደመና ኣምጡትና ይዝነብ እዚ ኢሉ ትእዛዝ ኣመሓላሊፉሎም። ንሳቶም ከኣ ከይፈለጡ እቲ ግመ ገጾም ዝሓሰብዎ ነቲ ዶብ ሰጊሮም ሩዋንዳ ከይዶም። ሩዋንዳ ከኣ ብ1994 ኣብቲ ህልቂት ዝነበረሉ ግዜ ሽዑ ዝበነነ ደመና ኣብ ልዕሊ ሩዋንዳ ኣሎ። ሩዋንዳ ንዕኡ ሰጊሮሞ፣ ረሲዖሞ፣ ይኺድ ይጥፋእ ኢሎም ገዲፎሞ እዮም። ኣብ ጽቡቕ እዮም ዘለዉ። ማለት ብተዛማዲ ምስቲ ካልእ ቦታታት። እሞ እዚ ኤር ፎርስ ናይ ኣብይ ከኣ ነዚ ጎቲቶም ኣምጺኦሞ። ማይ የዝንብ እዩ ተበልካስ ጥፍኣት ኣዝኒቡሎም። እሞ እቲ ሩዋንዳ ዝረስዕዎ ኣብ ሰማይ ዝነበረ ግመታት ንዕኡ ኣምጺኡ ኣብቲ ዞባና ዘዝንቦ ዘሎ ኣብይ። ካብኡ ሓሊፉ ከኣ ብዙሓት ካፒታኖ ባርባ ፈጢሩ ኣሎ። ካፒታኖ ባርባ ነዞም ዘይትፈልጡ፣ ኣብቲ ግዜ ጥልያን እዞም ተጋሩ ኣብ ኤርትራ ዘለዉ ይግፈፉ ነይሮም። ከምዚ ናይ ስዑዲ እዮም፣ ኢቃማ የብልካን ገለ ተባሂሉ ይግፈፍ ሰብ፣ ከምኡ ይግፈፉ ነይሮም። ወላ ከምዚ ኣብ ኢትዮጵያ ዝኾንዎ ኤርትራዊ፣ ዋላ እዚ ሕጂ ዝኾንዎ ዘለዉ ትግራዎት ገለ መለ፣ ከምኡ ይግፈፉ ነይሮም ካብ ኤርትራ። ገፊፉ ሽዑ በዛ ዓዲ ግራት ይድርብዮም ነይሩ። ንስኹም ዓጋመ ኢኹም፣ እዚ ዓድኹም ኣይኮነን፣ ክትሰርሑ ይትኽእሉን ገለ ኢሎም የባርርዎም ነይሮም። ሕጂ ከዓ ናይ ኣብይ ክንዲ 10 ዕፅፊ ባርባ ዝኾኑ ካፔታኖታት ኣጥርዩ ኣሎ። ከምኡ እዮም ዝገብሩ ዘለዉ። እሞ እዚ ኢህወደግ ዝመልመለቶ ኮሎኔል ደው ዘብሎ እንተዘይረኺቡ ባዕሉ ደው ዝብል ኣይመስለንን። ሓደ ሃገር ብሽም ህዝቡ ዘይኮነስ ብሽም መራሕቱ ወይ ብሽም እቲ ዘሎ መንግስቲ ክስመ እንከሎ፣ ሽምቲ ሃገርን ሽምቲ ገዛእን ሓደ ምስ ዝኸውን ብጣዕሚ ሓደጋ እዩ። ምኽንያቱ ከምዚ ንሕና ኣብ ኤርትራ ንርእዮ ዘለና ሕጂ፣ ኤርትራ ማለት ንሱ ማለት እዩ። ንሱ ማለት ከኣ ኤርትራ ማለት እዩ። ብዙሓት ሰባት ኣለዉ ነዚ ነገር እዚ ኣሚኖምሉ ዝዋፈሩሉ። እዚ እቲ ዝዓበየ ሓደጋ እዩ። ምኽንያቱ ጽልኢ ምስቲ ገዛኢ እንድሕር ኣለካ፣ እቲ ኣደራዕ ናብቲ ህዝቢ እዩ ዝወርድ። እቲ ሃገር ከኣ ምእንቲ ነፍሳ ዘይኮነስ ምእንቲ እቲ ገዛኢ እያ ትህሉ። ዝገበረቶ ነገር እቲ ገዛኢ ዝጥቀመሉ ኣብኡ ገጹ እዩ ዝኸይድ። ምእንቲ ህዝቢ ካልኣይ ሳልሳይ ደረጃ እዩ፣ ቀዳምነት ኣይኮነን። እቲ ዝኸፍአ ከኣ ዋላ እቶም ግዳያት ዝበሃሉ ነጻ ክኾኑ ክንዲ ዝሰርሑ ኣብቲ እዚ ፕሮግራም ናይቶም መራሕቲ ስለ ዝኣትዉ ካብቶም መራሕቲ ዝገደዱ ይኾኑ፣ የዳኽሩ፣ የጣቕዑ፣ ይሕግዙ፣ ጽቡቕ ኣለኹም እንዳበሉ ከኣ ናይ ሞራል ደገፍ ይህብዎም። ካብኡ ሓሊፎም ከኣ ልክዕ ከምቲ ስርዓት ዝውንጅሎ ነቲ ሰብ ንሳቶም ከኣ ሱቕ ኢሎም ብዘይ ሓላፍነት ንሰብ ይውንጅሉ። ሕጂ እስከ ስሕቐኩም፣ ገለ ሰባት፣ ብዙሓት ኣይኮኑን፣ ውሑዳት እዮም፣ ግን ከኣ ኢንዲኬቲቭ፣ እንታይ ኣበይ ከም ዝኸይድ ዘሎ እቲ ኩነታትና ዘርእየካ። ክልተ ሰለስተ ሰባት ዝኾኑስ ንስኻ መሳርሒ ናይ ኢሳያስ ኢኻ ኢሎምኒ። ንዓይ ንሳላሲ መሳርሒ ኢሳያስ። ሕጂ እቲ ሚዛን ከመይ ከም ዝመዛበል ርእይዎ ጥራሕ። ዎ ኣቦ ዝገብርዎ ይፈልጡ ድዮም እሞ ሕደገሎም ዝበሃል ጥቕሲ ኣሎ። ሉቃስ 24 ንዓኣ ይዝክር እሞ ስሒቐ ይሓልፋ። እዚ ኸኣ ኣበይ ወስደኒ መስለኩም? ዓብደላ ኣልበረዶኒ ዝበሃል የመናዊ ቅድሚ ቁሩብ ዓመታት እዩ ሞይቱ። ብርቱዕ ገጣማይ እዩ ነይሩ። يوما من الدهر لم تصنعه أشعة الضحى بل صنعناه بأيدينا ይብል። ናይ ሎም መዓልቲ ጭራ ብርሃንሲ ጸሓይ ኣይኮነትን ሰሪሓቶ፣ ብኢድና ባዕልና ኢና ሰሪሕናዮ ይብል። ግጥሚ እዩ። ኣብ ግጥሚ ኩሉ ግዜ ምግናን ኣሎ እንድዩ። ወዮ እኳ ደኣ ብኣዋጅ ገይሮም ምሽ ህግደፍ ከምኡ ብሉና። ገጣማይ ድላዩ ይገብር። ከውሒ የዛርብ፣ እምኒ የዛርብ፣ ገረብ የዛርብ፣ ዝኾነ ዶ ከምዚ ኢሉ እንዲ፣ ከምዚ ኢሉ እንዲ ኢሉስ ኣብ ግጥሚ ከምኡ ክትገብር ትኽእል ኢኻ፣ ተጋንን ትኽእል ኢኻ። ምኽንያቱ ቃል ኣጋንኖ ኣብ ግጥሚ ፍቑድ እዩ። እዚ ኸኣ ኣበይ ወስደኒ መስለኩም? ኣብታ ዝበልኩኹም ስእሊ እዞም ንሕና ንሱ ዘጉርዑላ ኣብኣ ክወስደኩም እየ። እዛ ስእሊ ዳርጋ 10 ዓመት ዝገበረት እያ። ግን ሓደ ሓደ ግዜ ክኹርዩ ከለዉ እንታይ ገብሩ መስለኩም? እዛ ስእሊ ሰዱለይ ዶ? ረእያ እዚኣ ፈሊጥካያ ዘለኻ? እዚኣ ከመይ ጌርካ ትርስዓ? እዚኣ ዝገበርካያ እኮ ብሉኒ። ከምዚ ሕጂ ዓቢ ገበን ወይ ትሪዝን ገለ ከምኡ ገይሮም እዮም ዘቕርብዎ። ከምዚ ገበን ዝፈጸምኩ እዮም ዝገብርዎ። ኣነ ስርሐይ ኣብዚ ቃልሲ ከም ጋዜጠኛ እየ ዝሰርሕ። እቲ ናይ ጋዜጠኛ ግደይ ክጻወት ከኣኒ ምስ መለስ ዜናዊ ተራኺበ። እዛ ስእሊ እዚኣ ተወሲዳ ኣብቲ ኢንተርቪው ዘግበርኩሉ ግዜ። ስለምንታይ እያ ተቐይሞም ኣይርድኣንን እዩ። ምኽንያቱ ሕጂ ኢሳያስ ክብል ከሎ ምስ ኣብይ ኣፎም ኣይከፍቱን እዮም። ባንዴራ ኢትዮጵያ ሒዞም ክኸዱ ከለዉ ኣፎም ኣይከፍቱን እዮም። ግን ነዛ ስእሊ ኣብ ኩርምቶም ሒዞማ መዓልቲ መዓልቲ ይዝክርዋ። እቲ ዘሕፍር ግን እንታይ እዩ? መንግስትታት ኣብቲ ዞባና ሚልዮናት ሰባት ከም ዘካይዳ ዘለዋ ይርስዕኦ እሞ ከምዚ ናይ ቁሸት ባይቶ ኣሰራርሓ ከምኡ ይሰርሓ። እዚ ኸኣ ምንታይ የስዕብ? ምስ ኢሳያስ ዝተባእሰ ንኹሎም ኤርትራውያን ይውንጅሎም። ምስ TPLF ዝተባእሰ ኸኣ ከምዚ ናይ ኣብይ ንኹሎም ትግራዎት ይኹንኖም። ምኽንያቱ እቲ መንግስትን እቲ ህዝብን ሓደ መንነት ስለ ዘለዎም ሓደ እዮም ኢሎም ስለ ዝቖጽሩ። እዚ ጌጋ እዩ። ምኽንያቱ ሎሚ ኣብ ሓደ ይርከብ፣ ጽባሕ ከኣኒ ኣብ ካልእ ይርከብ። ኩላትና ኢና ንጥዕማ። እዚ ጠባይ እዚ ክለግስ እንተዘይክኢሉ፣ እዚ ናይ ሕነ ምፍዳይ፣ እዚ ከምዚ ተገይሩ እዩ እሞ ከምኡ ክንገብር ኢልካ ናይ ምድጋም መንፈስ ክጠፍእ ኣለዎ እንድሕር እቲ ዞባ ሰላም ክረክብ ኮይኑ። ስለምንታይ እቲ ፌደራል መንግስቲ ኣደራዕ ኣብ ህዝቢ ትግራይ ዘውርድ ዘሎ? ትግራዎትን TPLFን ፍልልይ የብሎምን። ስለዚ ዝበጽሐ ክበጽሓኩም እዩ ተባሂሉ መግቢ ናይ ምእታው ምትሕብባር የለን፣ ፎሲ ናይ ምእታው ምትሕብባር የለን። እቲ ሰብ ይጥፋእ ኣይግድሶን እዩ። እቲ ፌደራል መንግስቲ ትግራዎት ኢትዮጵያውያን እንድዮም ግዲ ክሳብ ሕጂ። ስለምንታይ እዩ ሓላፍነቱ ዘይጻወር? ክከላኸለሎም ኣይከኣለን፣ ክምግቦም ኣይከኣለን፣ ክሕልዎም ኣይከኣለን፣ ሰላም ክህቦም ኣይከኣለን። እሞ ኸኣ እቶም ካልኦት ተኸብቲ መጺኦም ከኣ ንሕና ክንሕግዝ በሉ ንዕኦም ይዓጹ ኣሎ። ما يرحم وما يخلي رحمة الله تنزل ይብሉ ሱዳን። ሱዳን እያ መስለኒ። ዝኾነ ሰብ ጨካን ክኸውን ከሎ ከምኡ ይበሃል። እዚ ሰብ እዚ ምሕረት ዝበሃል ነገር ኣይፈልጥን እዩ። ምሕረት ኣምላኽ እውን ክወርድ ኣየፍቅድን እዩ። ከምኡ ማለት እዩ። ክልቲኡ። እሞ ሕጅስ እቶም ደም ደም እንዳጨንዎም ኒፍ ኒፍ ዝብሉ ዘለዉ፣ ነቲ ናዕቢ ክቕጽልዎ፣ እቲ ጥፍኣት ክቕጽልዎ ዝደልዩ ዘለዉ ሰባት፣ ኣብኦም ተገልቢጣ ክትመጽእ ምዃና ይርስዑ ድዮም? ወይስ ኣብኦም እንተትኸውን እንታይ ምሓሰቡ ነይሮም? እዚ ኣብ ካልእ ኣህዛብ ዝገብሮ ዘለኹ ብዘይ ወዓሎ ብዘይ ሓደሮ ኣባይ እንተዝኸውንሲ ከመይ ምተሰምዓኒ ኢሉ ኣይሓስብን ድዩ? እሞ ምስዚ ናይ ሕጂ ኣዛሚደ ክዛረብ ኣብታ ስእሊ ክመልሰኩም። መለስ ኣብቲ ግዜ እቲ እንታይ ኢለ ሓቲተዮ? ብዛዕባ እቶም ብ98 ዝተሰጎጉ ኤርትራውያን ብዛዕባኦም ሓቲተዮ። ኣነ እታ ብዓይነይ ዝረኤኽዋ ብእዝነይ ዝሰማዕክዋ ዝወዓልክዋ ንዓ እየ ክምስክር ዝኽእል። እዛ ሕቶ እዚኣ ምስ ሓተትክዎ ዝን ኢሉ። ጌጋ እዩ ተገይሩ ሽዕኡ ገለ ኢሉስ ከም መኻንየላ ብዙሕ ጽዒሩ። እዚኦም ክጠፍኡ ኣለዎም ዶ ከምዚ ኮይኖም ዶ ሰለይቲ ነይሮም ተሓባበርቲ ነይሮም ኣይበለንን ከምኡ። ጌጋ ስጉምቲ እያ ተወሲዳ ከምኡ ዓይነት ጌጋ ከኣ ክድገም የብሉን ኢሉኒ። እዚኣ እታ ዝሰማዕክዋ እዚኣ እያ እታ ክምስክረላ ዝኽእል። ሕጅስ እዛ ሕቶ ንመለስ ዝሓተትክዎ ነዚ ኮሎኔል ሓቲተዮ እንተዝኸውንሲ እንታይ ምበለኒ ነይሩ? ኣነ ከም ዝመስለኒ ሽጉጥ ውፂኡ ኳሕ ኣቢሉ ብኣ መውደቐኒ ነይሩ። ዝፃወር ዓይነት ኣይኮነን። ድሕሪ እዛ ኢንተርቪው እዚኣ እያ ከዓኒ እቲ ማዕፆ ናይ ኣራት ኪሎ ተኸፊቱ ኩላ ኢንተርቪው ግቢራቶ እያ። ግን እዛ ናተይ ተሕምሞም ናይ ካልእ ሰብ ኣይልዕሉን እዮም። ናተይ ግን ናይ መጨረሻ ተሕምሞም ስለምንታይ ኣይርድኣንን። መጀመርያ ስለ ዝኾንኩ ድዩ ኣይንደኢ። ግን ኣነ እኾርዓላ እምበር ኣይሓፍረላን እየ። ሕጂ እምበኣር እቶም ሰብ ቀላጽም ጉልበትን ሰብ ቀላጽም ሓጺንን ኣብኣቶም እስከ ንኺድ። ሰሙን ገለ ይገብር ናይ ህግደፍ ሚድያ ማእቶት ጀሚርና ኢሎም ሰብ ክገፉ ጀሚሮም። እዞም ማእቶት ዝበሃሉ እምበኣር ክንደይ እዮም? ካብ 10ይ ክፍሊ ገለ እዮም ዝውሰዱ። 13፣ 14 እንተዓበዩ ማለት እዩ። ሽዑ እቶም ስድርኦም ማእቶት ዘእትወልና ስኢንና ገለ ክብሉ ከለዉ ነቶም ደቆም ይሰድሎም ኣብ ካልእ ቦታታት። እዚ ኩሉ ፌን ውዳነ ከያጆ ሓብሊ እዝኒ ካበይ ኣሎ ተበልዎስ እዚ ክንዲ ዝብልሲ እዚ ኢልዎም ይበሃል። ከም ንቡር ወለዲ ደቆም ከዕብዩ መሰል ኣለዎም ክሳብ ዓቕሚ ኣዳም ዝበጽሑ። እቶም ቆልዑ ከኣኒ ምስ ስድራ ቤቶም ክዓብዩ መሰል ኣለዎም። እዚ መሰል እዚ የለን። ምኽንያቱ ሕጂ ንማእቶት ኢሎም ምሽ ወሲዶሞም ኣለዉ። ዓመት፣ 2 ዓመት ከም ዝጠዓሞም እንድዮም ዝገብሩ። ድሕሪኡ ክመልስዎም እዮም ከኣ ን2 ዓመት ድዮም ገለ እዮም ክጸንሑ። ድሕሪኡ ከኣኒ ሳዋ ኢሎም ኣብታ ኣርባይት ማኽት ፍራይ ኣብኣ ክወስድዎም እዮም። ገሊኦም ኣብ ዝኸድዎ ይተርፉ፣ ገሊኦም ከኣ ውጻእ መዓት ንዘለኣለም እቲ ቃንዛ ናይቲ ጭቆና ሒዞም ይነብሩ። ኣርባይት ማኽት ፍራይ፣ እዚ ጭርሖ ኣብቲ ካምቦታት ናይ ናዚ ጀርመኒ ዝነበረ፣ እቲ ጉልበት ሰብ ዝምዝምዝሉ ዝነበሩ ካምፖታት ኣብኡ ዝጸሓፍ ዝነበረ እዩ። ትርጉሙ ከኣኒ ስራሕሲ ነጻ ይገብረካ። ስለዚስ በራዩ እውን ብሓይሊ ዝሰርሑ ስለ ዝነበሩ ነጻ እዮም ነይሮም ከም ማለት እዩ። ልክዕ ከምኡ ዓይነት ኣተሓሳስባ እዩ ዝኸይድ ዘሎ። እሞ ስለምንታይ እዮም ከምኡ ዝገብሩ? እዚ ኣርባይት ማኽት ፍራይ ዝብል ካምፖታት ከም ኮንቬየር ቤልት እዩ። እዞም ምስ ቴስላ ወይ ምስ ካልእ ፋብሪካታት ትሰርሑ ምሽ ኣለኩም፣ እዚ ኮንቬየር ቤልት ከምዚ ኢሉ መጽእ፣ ሓደ ሰብ ተቋሪጹ እቲ ላይን ኩሉ ደው ይብል። ቅጽል ኣለዎ፣ ስቕ ኢሉ ቅጽል ኣለዎ። እዚ ናቶም ከኣኒ 1000 ይመጹ፣ 1000 ይኸዱ፣ 1000 ይመጹ፣ 1000 ይኸዱ። ደው ክብል የብሉን፣ ቀጻላይ እዩ ዝኸውን። ወታደር ጥራሕ እዩ ዘፍሪ፣ ካልእ ነገር ኣየፍሪ። እሞ ሕሰቡ እሞ ኣብታ 1991 ንመለስ። ካብ ሽዑ ዝጠፍአ ጉልበት፣ ዝጠፍአ ህይወት፣ ዝበረሰ ንብረት ነይሩ እንተዝኸውንሲ ኩነታትና ካልእ ምኾነ ነይሩ። ግን እቲ ዝገዝኣና ዘሎ ህግደፍ ከምኡ ስለ ዘይደለየ ከምኡ ክኸውን ኣይከኣለን። ኣብዚ ከምዚ ዕድሚኡ ዘሕለፈ ሰብ ዝኸፈልካ እንተኸፈልካዮ ፈጺምካ ክትዓድዮ ኣይትኽእልን ኢኻ። ካብቲ ቀንዲ ዘሕዝነኒ ነገራት እንታይ እዩ? እዚ ቃልሲ ኤርትራስ ነጻነት ከውሕስ ኣይከኣለን። እዚ ኩሉ ተቓሊስና ነጻነት ናይ ወዲ ሰብ ከነውሕስ ኣይከኣልናን። 30 ዓመት እነህና ክሳብ ሕጂ ብዛዕባ መሰል እቲ 30 ዓመት ቅድሚ ዝተቓለስናሉ ንዕኡ ከነውሕስ ኣይከኣልናን። መንእሰያትና ክሳብ ሕጂ መዝሓል ጥይት ኮይኖም ኣለዉ። ኣብ ዝተገብረ ህውከት፣ ኣብ ዝተገብረ ውግእ ደፊእካ እንዳኣተዉ መዓት እዮም ዝጠፍኡና ዘለዉ። ግን እዚ ሕማቕ ስምብራት ዝሓዘ መንእሰይ፣ ሕማቕ ስምብራት ዝሓዘ ወላዲ፣ ሕማቕ ስምብራት ዝሓዘ ህዝቢ ፈጺሙ ኣይተዓድየን። እዚ ዝነብሮ ዘሎ ናብራ ኣይግብኦን እዩ። ቃልሲ እንተወሓደ ክብረት ወዲ ሰብ፣ ነጻነት ወዲ ሰብ፣ ሰላምን ቅሳነትን ወዲ ሰብ ከውሕስ ይግብኦ ነይሩ። ከምዚ ኢሳያስ ዝብሎ ዝነበረ በጊዕ ሕረደልና ዝበሎ የለን ነቲ ስርዓት። እንታይ ደኣ ግደፈና በጊዕና ባዕልና ናዲና ክንሓርድ። ሽሮ እንተኾነት እውን ሽሮና ባዕልና ሰሪሕና ክንነብር። እዚ እቲ መሰረታዊ ሕቶ ናይ ኤርትራውያን። እሞ እዚ ንርእዮ ዘለና ኸኣ ሕጂ ካብ ዓሚ ጀሚሩ ኣብ ዘይውግእና ተኸቲትና፣ ኣብ ዘይውግእና መንእሰያትና ጠፍኡ ኣለዉ፣ ኣብ ዘይውግእና ደም ይትከለና ኣሎ፣ ጽልእን ቅርሕንትን ይትከል ኣሎ ብሽምና። እዚ ኸኣኒ ኣካላዊ ይኹን ስምዒታዊ ይኹን ፖለቲካዊ ይኹን ኢኮኖሚያዊ ይኹን ድኽመታትን መጉዳእትን ዝወረደና ብጣዕሚ ብዙሕ እዩ። እዚ ኣብ ውሽጣዊ ጉዳያት ኢትዮጵያ ኣቲኻ ዝግበር ዘሎ ስራሕ ንጥቕሚ ኤርትራውያን ኣይኮነን። እንታይ ደኣኒ ነቲ ሕሳባት ናይቲ ገዛኢ ስርዓት እዩ። ንሕና ንጥቀመሉ ነገር የብልናን። ማንም ኤርትራዊ ዝጥቀመሉ ነገር የብሉን። ንውሕዳት ጉጅለ ገዛእቲ ንኸተርዊ እዚ ኩሉ መስዋእቲ ክኽፈል ግቡእ ኣይኮነን። ስለዚ ኣንቱም መንእሰያት ዝብለኩም ዘለኹ፣ እዞም ኣብ ኣርባይት ማኽት ፍራይ ካምቦታት ትነብሩ ዘለኹም፣ ክሳብ መዓዝ ኢኹም ትጽበዩ ዘለኹም? እንታይ ዓይነት ጉድኣት ክሳብ ዝወርደና ኢኹም ትጽበዩ ዘለኹም? ስለምንታይ ኢኹም መሰልኩም ዘይትፈልጡ? ስለምንታይ ኢኹም ሓላፍነትኩም ዘይትዋጽኡ? ሓላፍነት ናይ ሰራዊት ኤርትራ እኮ ስርዓት ንምሕላው ኣይኮነን። ስርዓት ንምሕላው እንተኾይኑ ሜሊሻ ህግደፍ ኢኹም። ግን ሃገራዊ ሰራዊት እንድሕር ኮንኩም ህዝብኹም ከተድሕኑ ዘለኩም ቀዳምነት መሰል ህዝብኹም ከተውሕሱ ክትክእሉ ኣለኩም። እሱ እንተዘይገበርኩም ግን ከምዛ ዝብለኩም ዘለኹም መሊሻ ናይ ኢሳያስ ኢኹም። ከምኡ ገይረ ክጽውዓኩም ከኣኒ ደስ ኣይብለንን። ምኽንያቱ ከምኡ ስለ ዘይኮነ እዚ ኮንኩም ንወሪስኩም። እስኹም ታሪኽ ሰራዊት ሓርነት ኤርትራ ዝወረስኩም ሓይሊ ኢኹም። ቀሊል ገርኩም ኣይትርኣይዎ። ክንደይ ቅያን ክንደይ ጽንዓትን ዝተሰርሓሉ ታሪኽ ንዑ ኢኹም ወሪስኩም ዘለኹም። ናቱ ወረስቲ ምዃንኩም ኣመስክሩ። እዚ ብእንግድዓኹም ዘሎ ሓላፍነት ቀሊል ኣይኮነን። ህዝብኻ ብስቓይ ካብ ዓመት ናብ ዓመት ንስኹም ኣይትረብሕሉ፣ ቤተሰብኩም ኣይረብሓሉ፣ ሃገርኩም ኣይረብሓሉ፣ ዝረብሓሉ ሰብ የለን። እንታይ ደኣኒ ውሕዳት ሰባት ዝረብሕሉ። እዚ ነገር እዚ ኣጸቢቑ ስቆረኩም እንተ ደኣ ኮይኑ፣ ከምቲ ኣልባራዶኒ ዝበላ፣ ሎም መዓልቲ ጭራ ብርሃን ባዕሉ ኣይኮነን ወጺኡ፣ ብኢድና ጎሲስና ኢና ኣምጺእናዮ። ጎሲስኩም ኣምጽእዎ፣ ትጽውዑ ኣለኹም። ህዝቢ ኣብ ደቁን ኣብ ሰቡን እዩ ዝውከስ። ካብ ካልእ ትጽቢት ክህልዎ የብሉን፣ ኣይግብእን ከኣኒ። ሃየ ተዋጽእዎ ዝሓለፍነትኩም። ተማሒርኩም ኣለኹም።